ሃሌሉያ። የሱስ ክርስቶስ ጎይታ እዩ። ሻሎም ህዝቢ ኣምላኽ፣ ከመይ ሓዲርኩም? ከመይ ቀኒኹም? ኤቤኔዘር፣ ኩሉ ሰናይ ድዩ? ክብሪ ንኣምላኽ። እስከ ካብ መጽሓፍ ቅዱስ ሓደ ቃል ከንብብ እየ። ኩላትና ካብ ዘለናዮ ተሲእና ንኽብሪ ቃል ኣምላኽ ምሳይ ኮንኩም ክተንብቡ ኢኹም። 139 ካብ ፍቕዲ 13 ጀሚርና ክነንብቦ ኢና። ከምዚ ዝብል ቃል ኣሎ፣ "ንኾላሊተይ ንስኻ ፈጠርካየን፣ ኣብ ከርሲ ወላዲተይ ኣለምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንተይ ድቂ ከለኹ ረኣያኒ፣ እተን ምዱባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሕፋ። ዎ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ። ሃሌሉያ። ዎ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንተ ቖጸርክዎ ካብ ሑጻ ይበዝሕ፣ እንተ ነቓሕኩ ገና ምሳኻ እየ።" ኣሜን፣ ኣሜን። ሓሳባት ኣምላኽ ንዓና እንታይ እዩ? ኣዝዩ ብዙሕ፣ ኣዝዩ ሰናይ። ኣሜን። "ወእግዚአብሔር፣ ወእግዚአብሔር፣ ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር፣ ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ እዩ ባህሪኻ።" ኣሜን፣ ኣሜን። እስከ ንዓይ ሓሳባት እግዚኣብሔር በሉ፣ ንዓይ በሉ፣ ሰናይ በሉ። ኣብ ድኻመይ ሰናይ፣ ኣብ ብርትዐይ ሰናይ እዩ። ኣሜን፣ ኣሜን። ሓደ ካብቲ ንእግዚኣብሔር እግዚኣብሔር ዘብሎ ግዜን ኩነታት እንታይ ይገብሮኒ? ኣይልውጦን። ኣሜን፣ ኣሜን። ተቐመጡ፣ ጎይታ ይባርኽኩም። ንእሽተይ ክጽሊ እየ፣ ወጌርና ናብ ቃል ኣምላኽ ክንሓልፍ ኢና። ማላሩዳቫንያስ ሳንሳ ኪዳቫንያስ። ኣቦ፣ በኢየሱስ ክርስቶስ ሕያው ስም ሎማዓልቲ ንዓይ ንባርያኻ ክትረድኣኒ እጽሊ ኣለኹ። ንህዝብኻ ድማ ክትረድኦ እጽሊ ኣለኹ። ሎማዓልቲ ቃልካ ክትዛረበና እጽሊ ኣለኹ። ነፍሲ ወከፍና ቃልካ ክትዛረብ፣ ሓንቲ ቃል ኣብ ልብና ክትዛረብ፣ ንምጽንናዕ ትኸውን ቃል፣ ንምሕያል ትኸውን ቃል፣ ንምልዋጥ ትኸውን ቃል፣ ንምብርታዕ ትኸውን ቃል ክትዛረበና እጽሊ ኣለኹ። ጎይታይን ኣምላኸይን፣ ምኽርኻ ስለትገልጸልና ተመስገን። ክብሪ ኩሉ ንስምካ ይኹን። ጎይታይን ኣምላኸይን፣ እዚ ቃል እዚ ኣብ ልቢ ነፍሲ ወከፍና ክዝራእ፣ እንሆ ሱር ድማ ክሰድድ፣ እንሆ ክዓቢ፣ ክበቁል፣ ጨንፈር ከውፅእ፣ ክፈሪ፣ 30፣ 60፣ 100 ካዕበት ክኸውን ድማ እጸሊ ኣለኹ። ንኹላትና ስለተመና ተመስገን። ጎይታይን ኣምላኸይን፣ ደገ ቃልካ ስለዝኸፈተልና ኣመስግነካ ኣለኹ። መብራህ ቃልካ፣ ምኽፋት ቃልካ፣ ግርታት ኣእምሮ ይህብ ተባሂሉ ከም ዝተጻሕፈ፣ ነፍሲ ወከፍና መብራህ ክኾነልና እጸሊ ኣለኹ። ምስትውዓል ክንረክብ ድማ እጸሊ ኣለኹ። እዚ ኩሉ ካባኻ፣ ብኣኻ ንኣኻ ክኸውን እጽሊ ብስም የሱስ። ኣሜን። ናይ ሎሚ መዓልቲ ኣርእስተይ ንውዳሴ ክብሪ ኣምላኽ ኢና ተጸዊዕና ዝብል ኣርእስቲ እዩ። ንምንታይ ኢለ? ፕሊስ ምሳይ ኣተንቲቭ ከም ምዃንኩም ተፈሊጠ እንተመሊስኩምለይ ጥራይ እዩ። እንታይ ተጌርኩምለይ? ተመሊስኩምለይ። ንምንታይ ኢለ? ንውዳሴ ክብሪ ኣምላኽ። ኣነ ገና ብንእስነተይ ከለኹ ኣብ ህይወተይ ብዙሕ ሕቶ ነይርኒ። ሓደ ካብቲ ዝዓበየ ሕቶይ ከኣ ኣምላኽ ንዓይ ንምንታይ ፈጢርኒ ዝብል ዕላማ እዩ ነይሩ። ኣነስ ንምንታይ ኣነ ኣብዛ ምድሪ ተደኲነ? ንምንታይ ካብዚ ሕብረተሰብ እዚ ተወሊደ? እንታይ እዩ እቲ ምስጢሩ? ምስጢር ምፍጣረይ እንታይ እዩ? ብዙሕ ግዜ ሕቶ ከምኡ ነይርኒ። ብዙሕ ግዜ። ሽዑ ሓደ ግዜ ጎይታ ተቐቢለ ማለት እዩ። ሽዑ መጽሓፍ ቅዱስ ከንብብ ከለኹ ኣምላኽ ንምንታይ ከም ዝፈጠረኒ ተረዲኡኒ። ንምንታይ? ንውዳሴ ክብሪ ኣምላኽ። እቲ ውዳሴ ዝብል ናይ ትግርኛ ቃል እንታይ ምዃኑ ትፈልጡ ዲኹም? ዕቤት፣ ንኣምላኽ ጥራይ ዝወሃብ ነገር እዩ ውዳሴ። ውዳሴ ዝብል ናይ ትግርኛ ቃል ንምንታይ ጥራይ ዝወሃብ? ንኣምላኽ። ዕቤት ኣምላኽ ርኢኻ ንኣምላኽ ጥራይ ትውድሰሉ ዕቤት ኢኻ ትዛረብ ዘለኻ ማለት እዩ። ንምንታይ ርኢኻ ኢለ? ንውዳሴ። ብድሕሪኡ ኸዓ ክብሪ ቀጺሉ። እንዴ? ክብሪ ኣምላኽ ከዓ መጺኡ ማለት እዩ። ኣብ ውዳሴ ከይተሓጸርካ ናበይ? ንክብሪ ኣምላኽ። ኣምላኽ ክብሩ ኣብ ደቂ ሰብ ክገልጽ ደልዩ ማለት እዩ። ኣምላኽ ኣብ ምንታይ ኢለ? ኣብ ደቂ ሰብ። እግዚኣብሔር ንሰብ ክፈጥሮ ከሎ ካብቲ ዝዓበየ ሓሳብ ኣምላኽ እንታይ እዩ ነይሩ? ጎይታ ክንዝምረልካ ድዩ? መላእኽቲ ኣለዉ። ፐርፌክት ዝኾኑ፣ ሪትም ገለ ዘይጋገዩ፣ ዋላ ኣዳም ኣይደነቶም ዘመርቲ ኩላትኩም ሰብ ትፈልጥዎ። ዜማ ዘይጋገዩ ኣለውኻ ኢሉ። እንታይ እዩ ናትና ምፍጣር ምኽንያት? ሂር ኤንድ ዜር መጽሓፍ ቅዱስ እንታይ ክትገብር ከለኻ? ሰርች ክትገብር ከለኻ፣ ሕቶ ሒዝካ ዝምለሰልካ ነገር ኣሎ። ኣሕዋተይን ኣሓተይን፣ ሎም መዓልቲ እንታይ ከም ተፈጠርኩም ክነግረኩም እየ። ንውዳሴ ክብሪ ኣምላኽ ኢኹም ተፈጢርኩም። ኣምላኽ ብኣኹም ዕቤቱ ክገልጽ ስለ ዝደለየ፣ ኣምላኽ ብኣኹም ክብሩ ክገልጽ ስለ ዝደለየ፣ ነዚ እዩ ፈጢርኩም። ምናልባት ኣብ መጽሓፍ ቅዱስ ሚካኤል ክበሃል ከሎ ሓይሊ ኣምላኽ ወይ ከዓ ንኣምላኽ ዝገልጽ ሓይሊ ክመስል ይኽእል እዩ። ግን ኣምላኽ እሱ ይኮን ደልዩ። ኪኑ ካልእ ክፈጥር ደልዩ እግዚኣብሔር። ገርመኩም ኣብ መጽሓፍ ቅዱስ ከም ዝመረና እቲ ናይ መጨረሽታ ዝተፈጥረ ፍጥረት ሓቀይ እንዴ? ኩሉ ምስ ፈጠረ ናይ መጨረሻ እግዚኣብሔርን ከም መልክዕና ብምስልና፣ ሶሪ፣ ብመልክዕና ከም ምስልና ኢሉ ሓደ ሰብ ዝበሃል ፍጥረት ክፈጥር ከሎ ርኢና። ብድሕሪኡ ውድቀት ሰብ ድማ ንርኢ። እግዚኣብሔር ድማ ውድቀት ሰብ ነቲ ዕላማ እንታይ ኣይገበሮን? እንዲሁም ከማን ካብኡ ብዝበልጽ ነገር፣ ብምንታይ ኢለ? ካብኡ ብዝሓሸ ነገር። ናይ መወዳእታ ዝተፈጠረ ድሕሪ ኣዳም ከ እንታይ ይበሃል? ሓድሽ ፍጥረት ይበሃል ማለት እዩ። ብክርስቶስ እንታይ ዝኾነ? ሓድሽ ፍጥረት። እስከ ሎም መዓልቲ ኣነ በሉ፣ ብክርስቶስ በሉ፣ ሓድሽ ፍጥረት እየ በሉ። ናብ ካልእ ዓለም ኣቲና። ኣሜን፣ ኣሜን። የሱስ ክርስቶስ ጎይታ እዩ። ስለዚ መጽሓፍ ክዛረብ ከሎ ኣብ ቀዳማይ ጴጥሮስ ምዕራፍ 5 ኣብ ቁጽሪ 10 ከም ዝብል ቃል ኣሎ። ንዑ ከንብብ እየ፣ ኩላትና ምሳይ ኮንኩም ክተንብቡ ተስፋ ይገብር። ከም ዝብል ቃል ኣሎ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ፣ እቲ መን? ብክርስቶስ የሱስ ናብ ናይ ዘለኣለም ክብሩ እንታይ ዝገበረና? እንታይ ዝገበረና? ክንጽዋዕ ከለና ናብ ክብሪ ተጸዊዕካ። ካብ ውርደት እግዚኣብሔር ናበይ ጸዊዕካ? ናብ ክብሪ። ሓጢኣት ንሰብ እንታይ ምስ ገበሮ? ምስ ኣዋረዶ፣ እግዚኣብሔር ካብ ብክርስቶስ ገይሩ ናበይ? ናብ ክብሪ ይጸዊዕካ። እዚ ክብሪ እዚ ንሓላፍነ ክብሪ ኣይኮን፣ ናይ ዘለኣለም ክብሪ። እዚ ክብሪ እዚ ግዜ፣ ቦታ፣ ዘመን ኣብ ዘይምጥኖ፣ ኣብ ዘይብሉ ቦታ ንዘለኣለም እግዚኣብሔር እንታይ ጸዊዕካ ማለት እዩ? እስከ ንክብሪ በሎ ማለት እዩ። I am called to praise of God። ንክብሪ ኣምላኽ ኢኻ ተጸዊዕካ ኣሎ ማለት እዩ። ኣሕዋተይን ኣሓተይን፣ ክርስትያን መደንገጽ ኣይኮነን። ክርስትያን ኣምላኽ ዘለዎ ጥራይ ኣይኮነን፣ ንክብሪ ኣምላኽ ዝተፈጥረ እዩ። ንምንታይ ዝተፈጠረ ኢለኩም? ንክብሪ ኣምላኽ፣ ንውዳሴ ኣምላኽ። ኣምላኽ ሲ ዕቤቱ ክረአ ምስ ደለየ መላእኽቲ ይኮን ከርኢ ደልዩ፣ ንሰብ እዩ ከርኢ ደልዩ። ስለዚ ሓደ ግዜ መላእኽቲ ኣብ መዝሙር ምዕራፍ 8 ከምዚ ክብል ትጸንሕ። እቲ ንስኻ ትሓስቦ ሰብ ኢሎም፣ እቲ ንስኻ እትዝክሮ ወዲ ሰብሲ እንታይ ኢሎሞ ማለት እዩ። ሕቶ እዩ ኮይኖም ብዛዕባ ሰብ። ምኽንያቱ ኣምላኽ ንሰብ ዘለዎ ፍቕሪ ኣብ መጽሓፍ ቅዱስ ፕሌንሊ ግሊጽልና። ንምንታይ ዘለዎ ፍቕሪ ኢለ? ንምንታይ ዘለዎ? ንሰብ ዘለዎ ፍቕሪ። ሕዚ ኣሕዋተይን ኣሓተይን፣ ክሳዕ ክንደይ ከም ዝተፈቐርና፣ ኣምላኽ ክሳዕ ክንደይ ናባና ከም ዝወረደ፣ ክሳዕ ክንደይ ኣምላኽ ርእሱ ከም ዝበጀዎ ክንርኢ እንተ ደኣ ኮይንና፣ መጽሓፍ ቅዱስ እዚ ኩሉ ንመን ምዃኑ ትፈልጡ ዲኹም? ንሰብ እዩ። እቲ ዕላማ ኸ እንታይ እዩ? ኣምላኽ ንሰብ ንምንታይ ኢኹም ደልይዎ? ንምንታይ ኢሉ መጽሓፍ ቅዱስ ናብ ናይ ዘለኣለም ክብሩ? ፕሊስ፣ ኣብዚ ነገር እዚ ክትሓስቡን ክተስተንትኑን ደልየኩም ኣለኹ። ኣብ ምንታይ ኢለ? ኣብ ናይ ዘለኣለም እንታይ ኢለ? Be with me። ኣብ ናይ ዘለኣለም ክብሩ። ኣብ ናይ ዘለኣለም ክብሩ ኢኻ ተጸዊዕኻ። ምናልባት ምድሪ ንኩነታት ገለ ከም ገለ ተመሰለ፣ ተጸዊዕኻ ዕላማ ግን ንሱ ኣይኮነን። ናብ ምንታይ ኢኻ ተጸዊዕኻ? Please say something today። ናብ ናይ ዘለኣለም ክብሩ ኢኻ ተጸዊዕኻ። ናብ ናይ ዘለኣለም ክብሪ ኢኻ ተጸዊዕኻ። ኤፌሶን ኣብ ምዕራፍ 1 ድማ ከምኡ ኢሉ። ኣብ ኤፌሶን ምዕራፍ 1 ንዕኡ ዝመስል ሓሳብ ኣሎ፣ ንዕኡ ድማ ክንትንክፎ ኢና። እንታይ እዩ ዝብል? ምሳይ ኮንኩም ክትግንጽሉ ደሊ ኣለኹም። እንተኽኢልኩም ተጽሒፍኩም ጽቡቕ፣ እንተኽኢልኩም ነዚ ዝብሎ ዘሎ ጆት ዳውን ተገይርኩሞ ብጣዕሚ ደስ ምበለኒ። ኣብ ገዛ ከድኩም እንታይ መታን ክትገብርዎ? ከተሰላስሎ ምስቲ ቃል ሓደ ክሳዕ ትኾኑ፣ ኣብ ውሽጥኹም እቲ ቃል ስፓርክ ብርሃን ክሳዕ ዝፈጥር። የስ፣ ኣነ ንኽብሪ እግዚኣብሔር እንታይ ገይረ ተፈጢረ ዝብል ሓሳብ ውሽጥኹም እንታይ ክሳዕ ዝስረት፣ ኣብቲ ቃል እቲ ሱር መታን ክሰዱ። ምኽንያቱ ኩሉ ግዜ ኣብ ቸርች መጺኻ ክትስበኽ ትኽእል ኢኻ። እቲ ሒዝካዮ ዘለኻ ቃል ግን ምሳኻ ክነብር ክኽእል ኣለዎ። ምስቲ ቃል እንታይ ክትከውን ኣለካ? ሓደ ክትከውን ኣለካ። ክወሃድ ኣለዎ እቲ ቃል። ምሳኻ ክሓብር ክኽእል ኣለዎ። ኣሜን። ስለዚ ኣብ ኤፌሶን ምዕራፍ 1 ከም ዝብል ቃል ኣሎ። ኣብቲ ቁጽሪ 4፣ ከምቲ ብፍቕሪ ኣብ ቅድሚኡ ቅዱሳን መንቅብ ዘይብሎም ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና፣ ወይ ከዓ ብክርስቶስ ዝሓረየና፣ በቲ ፍቁር ብኡ ዝጸገወና። ሽዑ እንታይ ኢሉ? ንውዳሴ ክብሪ ጸግኡ ብፍታው ፍቓዱ ብክርስቶስ የሱስ ንርእሱ እንታይ ክንኮኖ? ውሉድ ክንኮኖ። እንታይ ክንኮኖ? ውሉድ ክንኮኖ። እግዚኣብሔር ውሉድ ይደሊ እዩ። እንታይ ይደሊ እግዚኣብሔር? ውሉድ። እዞም ውሉድ እዚኦም ንመን ዝመስሉ? ንክርስቶስ ዝመስሉ ውሉድ። ስለዚ ሮሜ ምዕራፍ 8:28 ከምኡ ኢሉ እንታይ እዩ ዝብል? ሮሜ 8:28። የሱስ ክርስቶስ ጎይታ እዩ። ነቶም ንኣምላኽ እንታይ ዝገብሩ? ዘፍቅሩ፣ ከም ምኽሩ ድማ ዝተጸውዑ፣ ኩሉ ነገር እንታይ ኢልዎም? ገርመኩም እዩ። ሓደ ሓደ ግዜ ከበድቲ መከራ ክመጽእ ከሎ እግዚኣብሔር ንሰናይካ እዩ ዝቕይሮ። ንምንታይ ዝቕይሮ ኢለ? ኣቱም ንሰናይ ኣይበሉኒ ፕሊስ። ንሰናይካ እዩ ዝቕይሮ። ንሰናይ እዩ ዝቕይሮ። ነገራት ኮ ዘውድቑኻ ክመስሉ ይኽእሉ እዮም። ተስፋ ዝተቐብጸ ክመስል ይኽእል እዩ። እግዚኣብሔር ግን ንምንታይ ይቕይሮ ኢለ? እስከ ንሰናይ እዩ በሎ ማለት። ኣሕዋተይን ኣሓተይን በሎ ክብለኩም ከለኹ ዝሰምዕ ኣካል ኣሎ። ኣካላትኩም ይሰምዕ። እዚ ኣካላትኩም ይሰምዕ። ኣእምሮኹም ይሰምዕ። ልብኻ ይሰምዕ እዩ። ኣሜን ኣሜን። ሓሳባትካ ኣእምሮኻ ይሰምዕ። ኣብ ሓሳባትካ ዝመጽእ ኩሉ ሓሳብ ናትካ ተዘይኮይኑ ናትካ ሓሳብ ክትገብሮ ተኾንካ እንታይ ክትገብር ኣለካ? ንኣእምሮኻ ናትካ ናይ እግዚኣብሔር ቃል ክትነግሮ ክትክእል ኣለካ። ምኽንያቱ ኣብ ሓሳብካ እስኻ ጥራይ ኮንካ ቃል ተቐምጥ፣ እስኻ ጥራይ ኮንካ ሓሳብ ተቐምጥ፣ እቲ ውካ የቐምጥ። እቲ ክፉእኻ እንታይ ይገብር? መጽሓፍ ክዛረብ ከሎ እንታይ ኢሉ? ሰይጣን ድማ ኣብ ይሁዳ እንታይ ኣቐሚጡ ነበረ? ሓሳብ፣ ሓሳብ። ስለዚ ንሕና ድማ ቃል ኣምላኽ ክዛረብኩም ከለኹ ሕጂ ኣብ ርእስኹም ሓሳብ፣ ኣብ ልብኹም ሓሳብ፣ ኣብዚ ዘለኹ ሓሳብ መታን ክነግረኩም እዩ፣ ካልእ ኣይኮነን። ሓሳብ መን? ሓሳብ እግዚኣብሔር። ሓሳብ መን? ሓሳብ ኣምላኽ፣ ሓሳብ ክርስቶስ። ኣሜን ኣሜን። ስለዚ ኣብታ ሮሜ 8 ዘለኻ ሓሳብ ክረኣና እሞ የሱስ ክርስቶስ ጎይታ። ኣሜን። ካብቲ 26 ከንብባ ክፍትን፣ ምክንያቱ ኣዝዩ ብሉጽ ሓሳብ ስለ ዘለዎ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግባኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ እቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ኩሉ ነገር ንሰናዮም ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን። ንብዙሓት እንታይ? መጀመርያ እግዚኣብሔር ውሉድ ክገብረካ እዩ ዝደሊ። ሽዑ ኸ ንክርስቶስ ኣሕዋቱ ክንከውን እዩ ዝደሊ። ምኽንያቱ ክብሪ ዝግባእ ንመን እዩ? ንክርስቶስ ጥራይ እዩ። ምስ ክርስቶስ ኢኻ ክብሪ ትካፈል። እግዚኣብሔር ምስ ክርስቶስ እንታይ ክገብረካ ደልዩ? ክብሪ ክካፍለካ ደልዩ። ዕቤት ኣምላኽ ኣብ ክርስቶስ ኢና ርኢናዮ፣ ኣብ ሙሴ ኣይኮንናን ርኢናዮ። ፍቕሪ ኣምላኽ ኣብ ሙሴ ኢና ርኢናዮ። ትዕግስቲ ኣምላኽ ኣብ ክርስቶስ ኢና ርኢናዮ። ኣብ የሱስ ጥራይ ኢና ርኢናዮ። ኣምላኽ ንዓና ዘለዎ መስዋእቲ ኣብ የሱስ ኢና ርኢናዮ። ስለዚ ኣብ የሱስ፣ ኣብ ክርስቶስ ዘሎ ነገር እግዚኣብሔር ንዓና ከማቕለና ደልዩ። መጽሓፍ ክዛረብ ከሎ ንኣምላኽ ወረስቱ ንክርስቶስ ከ። ስለዚ እግዚኣብሔር እንታይ እዩ ከውርሰና ደልዩ? ክብሪ። ኣብዛ ሓላፊት ዓለም ብዙሕ ክብርታት ኣሎ፣ ብዙሕ ኦነርስ ኣለዉ። ኣብዛ ሓላፊት ምድሪ እየ ዝብል ዘለኹ። ሰብ ዝገበሮም፣ ናይ ሰብ ዝገበሮም፣ ኣምላኽ እኳ ንዕኦም ይፈትዎም የኽብሮም እንተ ደኣ ኮነ፣ እግዚኣብሔር ካብዚ ብዝሓልፍ እንታይ? ክብሪ። ስለዚ ንብዙሓት ኣሕዋት እንታይ መታን ክኾኖም? በኹሮም ክኾኖም። እቲ በኹሮም ምዃን እንታይ? ነቶም ቀደም እንታይ ዝገበሮም? ዝጸውዖም ኢሉ። ንዓቶም እንታይ ገበሮም? ኣጽደቖም። He justified them። ኣብ ቅድሚ እንታይ ኮኖም ማለት እዩ? ምናልባት ኣብ ቅድሚ ሰብ ጻድቕ ከይትከውን ትኽእል ኢኻ፣ ኣብ ቅድሚ እግዚኣብሔር ግን ጻድቕ ኢኻ። ምናልባት ኣብ ቅድሚ ነገራት እንታይ ዘይእኹል ክትመስል ትኽእል፣ ኣብ ቅድሚ እግዚኣብሔር ግን ብቑዕ ኢኻ። ኣብ ቅድሚ ዓይኒ እግዚኣብሔር ግን ክቡር ኢኻ። ስለዚ እንታይ እቲ ጃስቲፋይድ ዝብል ናይ እንግሊሽ ቃል ኣብዚ እንታይ ኢልዎ ኣሎ? ኣጽደቖም እዩ ዝብል። ኣጽደቖም ዝብል ሓሳብ ከም ሳምቲንግ ከም ዝተዋህበ እዩ ዝመስል። እዚ ግን ኣይኮነን። ከምዚ ሓደ ዳኛ መጺኡ "You are justified" ዝብሎ፣ ከምኡ እግዚኣብሔር ጃስቲፋይድ ገይሩና። ኣብ ቅድሚ መን ኢኻ ጃስቲፋይድ ኮንካ? ኣብ ቅድሚ እግዚኣብሔር ኢኻ ጸዲቕካ። እዚ ዝጸዋዕካ ምስ ኣጽደቐካ ኣውጽእ ስቕ ኣይበለን። እቲ ዝጸዋዕካ ምስ ኣጽደቐካ ስቕ ኣይበለን። እንታይ ደኣ? ኣኽበሮም ድማ ኢሉ ተመጻሒፉ። እንታይ ገይርዎም? እስከ እግዚኣብሔር በሉ። ኣኽቢሩኒ ይብል። ናትና ጸገም እንታይ ይመስልኩም? ክብሪ ካብ ሰብ ኢና ንደሊ። ክብሪ ካብ ጥቓና ዘሎ ኢና ንደሊ። እግዚኣብሔር ግን እንታይ ዝደሊ? ክብሪ ካብኡ ዝደልዩ ሰባት። መጽሓፍ ክዛረብ ከሎ ከምኡ ኢሉ፣ እቶም ሰናይ ግብሪ እናገበሩ ኢሉ። እንታይ እናገበሩ? ሮሜ 2:7። እንታይ እናገበሩ? ሰናይ ግብሪ እናገበሩ፣ ተዓጊሶም፣ ግርማን ክብርን ዘይምጥፋእን ዝደልዩ ኢሉ። ንዓቶም እንታይ ክወሃቦም እዩ? ናይ ዘለኣለም ህይወት ክወሃቦም ኢሉ። ካብ መን እዮም ግን ዝደልይዎ? እስከ ካብ እግዚኣብሔር በሎ ማለት። ኣነ ክብሪ ካብ እግዚኣብሔር እየ ዝደሊ። ካብ መን፣ ካብ መን? እግዚኣብሔር ተዘይኣኽቢርካ እንታይ ይገብረልካ? ሰብ ኣኽቢርካ እንታይ ይገብረልካ? ንገሩኒ እስከ። ናይ እግዚኣብሔር ተዘይኮይኑ እንታይ ይጠቕመካ? ናይ እግዚኣብሔር ተዘይኮይኑ ኣበይ የብጽሓካ? ኣብዚ ምድሪ እኮ እዩ ዝተርፍ። ናይ እግዚኣብሔር ተኾይኑ ግን እግዚኣብሔር ባዕሉ እዩ ዝጣበቐልካ። ክትፈልጡ እግዚኣብሔር ዘኽበሮ ማንም ከሕስሮ ኣይክእልን እዩ። ኣነ ሓደ ነገር ተማሂረ ብህይወተይ። እግዚኣብሔር ተሓቢእካ ማንም ክረኽበካ ኣይክእልን። እግዚኣብሔር ተገሊጽካ ማንም ክሓብኣካ ኣይክእልን። እግዚኣብሔር ሓደ ግዜ ንኤልያስ እንታይ ገይርዎ? ሓቢእዎ። 3 ዓመት ሃገር ምድሪ ደልያ ሲናቱ። 3 ዓመት ሙሉእ ኣብ ሓንቲ ሃገር ህዝቢ ብሙሉእ ሰራዊቱ ኣኽቲቱ ኣክኣብ ክረኽቦ ኣይከኣለን። You know why? እግዚኣብሔር ስለ ዝሓብኦ እዩ። መን ስለ ዝሓብኦ ኢለኩም? መንፈሳዊ ነገር ከምኡ እዩ። እግዚኣብሔር ተሓቢእካ ማንም ኣይረኽበካን እዩ። እግዚኣብሔር ተገሊጽካ ማንም ኣይሓብኣካን። ካብ ስግርን ካብ ብዙሕ ጎደቦታትን መጺኦም ንክርስቶስ እንታይ ገይሮሞ? ድምፁ ሰሚዖም ወሪኡ ናብ ኩሉ ሶርያ ከይዱ። ግደፍዎ ብእስራኤል። መጽሓፍ ከምኡ እዩ ዝብል ኣብ ማቴዎስ። ናበይ ከይዱ ስሙ? ናብ ሶርያ። ካብ ግሪኽ መጺኦምስ ንየሱስ ክንሪኦ ደሊና ኢሎሞ ንፊልጶስ። How did they know? How? ኣብቲ ግዜ እቲስ ፌስቡክ የለ፣ መሰንጀር የለ፣ ገለ የለ፣ ዩቲዩብ የለ፣ ኣድቨርታይዝመንት የለ። መንፈስ ኣምላኽ ኣድቨርታይዝ ገይርዎ ተሽምካ ግን ማንም ኣይሓብኣካን። If the Holy God ኣምላኽ ንሽምካ እንድሕር ኣዕብይዎ ግን ሰብ ክሓብኦ ኣይክእልን እዩ። ጉዳይካ ምስ ኣምላኽ እዩ ሓወይ። ሎም መዓልቲ ክነግረካ ዝመጽእ ኣምላኽ እንታይ ጌርካ ኣኽቢርካ፣ ከኽብረካ ከሎ ኸዓ ንዕቤቱ፣ ንውዳሴኡ፣ ንኽብሩ። ንምንታይ ኢለ? ንውዳሴኡ፣ ንዕቤት ኣምላኽ። ውዳሴ ማለት ዕቤት ኣምላኽ፣ ንኣምላኽ ጥራይ ዝወሃብ ቃል እዩ። እዚ ኣምላኽ ክውደስ ከሎ ገብርኤል ሚካኤል ተራእዮም ኣይኮነን። ክገርመኩም ከማን ገብርኤል ሚካኤል ብምሉኦም ተኣኪቦም እንታይ ከም ተሓሪድካ ኢሎሞ ንጎይታ፣ ብደምካ ኢሎሞ። ስሌኦም ኣይዘመሩን፣ ስሌኹም ግን ዘሚሮም። ስሌና ግን ዘሚሮም። ስለቲ ብደሙ ዝተዓደገ ህዝቢ ግን እንታይ ገይሮም? ዘሚሮም። እንታይ ኢሎም ዘሚሮም? ስም ተሓሪድካ ብደምካ ካብ ዘሎ ዓሌትን ቋንቋታትን ንዓና እኮ እዮም ዛረብ ዘሎ። It's about you። ዘሚሮም ንሳቶም ብዛዕባኦም ኣይዘመሩን። ብዛዕባና ግን እልፊ ግዜ እልፊ፣ ኣላፍ ግዜ ኣላፍ። 24 ሽማግለ፣ ኣርባዕተ እንስሳ ብምሉኦም እንታይ እዮም ዘሚሮም? ተሓሪድካ ኢሎሞ። ብደምካ ካብ ዘሎ ነገድ፣ ቋንቋ፣ ህዝብን ንኣምላኽ ዝኾኑ ሰባት ዓዲግካሉ ኢኻ እሞ ንዓኻ እንታይ ይግባኣካ እዩ? ክብሪ ይግባኣካ እዩ ኢሎሞ። You are worthy to take our praise ኢሎሞ። እቲ ጉዳይ ብዛዕባኻ እዩ። ኣባኻ ዝገበሮ ኣምላኽ እያ ዘሚርዎም። እግዚኣብሔር ኣባኺ ዝገበሮ እያ ዘሚርዎም። ዝምሩ ከለዉ ስለቲ ንሳቶም ዘለዎም ክብሪ ኣይኮነን ዘሚሮም። ስለቲ ኣምላኽ ንሰብ ዝሃቦ ክብሪ፣ ስለቲ ኣምላኽ ንሰብ ዝኸፈሎ ዋጋ። ኣሕዋተይን ኣሓተይን፣ ፕሊስ፣ ኩሉ ግዜ ክትሓስብዎ ዝደሊ ሓደ ነገር እዩ። እግዚኣብሔር እንታይ ከም ዝገበረኩም፣ ከም ዘኽበረኩም። ስለዚ ዕቤትካ ኢሎሞ፣ ውዳሴ፣ ሃብቲ፣ ጥበብ፣ ግርማ፣ ኩሉ ንዓኻ እንታይ ይገብረካ እዩ? ይግብኣካ እዩ። They bowed unto him። ሰጊዶምሉ፣ ኣምሊኾሞ። ንመን ስለ ዝገበሩ መሲልኩም? ንዓና ስለ ዝገበረልና እዩ። ኣሜን፣ ኣሜን። ስለዚ ዕቤት እግዚኣብሔር ሎም ኣብ መን እዩ ዝረአ? እስከ ኣባይ ዝረአ በሎ መዓልቲ። ውዳሴ እግዚኣብሔር ኣብ መን ዝረአ? ኣባኻ እዩ ዝረአ። ኣባኺ እዩ ዝረአ። ፍጥረት ኩሉ ዝጽበዮ ዘሎ ንኽብረት ደቂ ኣምላኽ እዩ፣ ንኻልእ ኣይኮነን። ንምግላጽ ደቂ ኣምላኽ እዩ፣ ንኻልእ ኣይኮነን። ፍጥረት ኩሉ ማለት ካብ መላእኽቲ ጀሚርካ ክሳዕ ምድሪ። ኤቭሪ ፍጥረት፣ ኩሉ ፍጥረት። ሕዚ እግዚኣብሔር ኣሕዋተይ እንታይ ገይርኩም እዩ? ኣኽቢርኩም እዩ። ኣሜን፣ ኣሜን። ስለዚ እግዚኣብሔር እንታይ ክብል ደልዩ? ነቶም ዝጸውዖም ንዖም እንታይ ገበሮም? ኣጽደቖም። ነቶም ዘጽደቖም ንዖም እንታይ ገበሮም? ኣኽበሮም። እዚ እግዚኣብሔር ሓደ ነገር እዩ ብህይወትና መደብ ዘለዎ። ከኽብረና ጥራይ መደብ። እንታይ ክገብረና? እንታይ ክገብረና? እንታይ ክገብረና? የሱስ ክርስቶስ ጎይታ እዩ። እቲ ክብሪ ዝብል ናይ ትግርኛ ቃል ኦነር ዝብል ወይ ከዓ ኣብቲ ናይ እንግሊሽ ግሎሪ ዝብሎ ወይ ከዓ ዶክሳ ዝብሎ ናይ ግሪክ ቃል እዩ ዝዛረብ። እዚ ማለት እንታይ መሲልኩም? ግርማ ኣምላኽ። እንታይ ማለት እዩ ኢልኩም? ግርማ ኣምላኽ፣ ብርሃን ኣምላኽ። ብዛዕባ ኣምላኽ ክዛረብ ከሎ፣ ኣምላኽ ከመይ ከም ዝመስል መጽሓፍ ክዛረብ ከሎ እንታይ ኢሉ? ወእግዚኣብሔር ኣምላኽ ንስኻ ኣዚኻ ዓብዪ ኣምላኽ ኢኻ ምስ በለ፣ ሽዑ እንታይ ኢልዎ? ግርማን ክብርን እንታይ ጌርካ? ለበስካ ኢልዎ። እግዚኣብሔር እንታይ ለቢሱ? ግርማ። እግዚኣብሔር ብመልክዕና ከም ምስልና ማለት ግርማ ዝለብስ ሰብ ኣሎ ማለት እዩ ሓሳብ። ሕዚ መላእኽቲ ምዕራፍ 8 ክዛረብ ከሎ ኣብ መዝሙር ዳዊት፣ እስኻ ትሓስቦ ሰብ መን እዩ? እቲ እስኻ ትዝክሮ ወዲ ሰብከ እንታይ እዩ ምስ በሉ እንታይ ኢሎም? እንታይ እዩ ምስ በሉ እንታይ ኢሎም? በግርማን ብጌጽን እንታይ ገበርካዮ? ከለልካዮ፣ ከለልካዮ፣ ክራውን ጌርካዮ፣ ኣኽቢርካዮ እዮም ኢሎሞ። ከምኡ ካልእ ኣይኮን ኢሎሞ። እንታይ ኣኽቢርካዮ? ንመን? ንሰብ። ኣብ ልዕሊ ኩሉ ግብሪ ኣእዳውካ ሾምካዮ። እግዚኣብሔር ንመጀመርያ ግዜ ኣብ ልዕሊ ኩሉ ግብሪ ኣእዳው ዝሾሞ ንመን ምዃኑ ትፈልጡ ዲኹም? ንሰብ። ንመን ኢለኩም? እስከ ንዓይ በሎ መዓልቲ። ሓሳብ ኣምላኽ እሱ እዩ፣ እቲ ምኽሪ ኣምላኽ ንሱ እዩ። ንዓና ኢኹም ገይሩ እግዚኣብሔር። እሱ እዩ እቲ ዕላማ ኣምላኽ። ስለዚ እንታይ ኢኻ ክትብል ደሊኻ ሎም መዓልቲ ኢልኩምኒ? ዕቤት ኣምላኽ ኣባና እዩ ዝረአ ሎሚ። ዕቤት ኣምላኽ ኣባና እዩ ዝግለጽ ሎሚ። ክብሪ ኣምላኽ ኣባና እዩ ዝረአ ሎሚ፣ ኣብ ካልእ ኣይኮነን። እዚ ክትሓስብ ከለኻ ጎይታ ክብርኻ ከመይ እዩ? እንታይ እዩ እቲ ሓሳብካ? እግዚኣብሔር ንኣዳም ክፈጥሮ ከሎ፣ ኣዳም ምስ ወደቐ፣ ሓደ መዓልቲ ኣዳም እንታይ ኢሉ? ጥርሐይ ኢሉ። ጥርሐይ ማለት እንታይ ማለት እዩ? ጥርሐይ ማለት ሓደ ተኸዲኑ ነይሩ፣ ሕጂ ግን እንታይ ኮይኑ? ኔክድ፣ ካብኡ ዝተወሰደ ነገር ኣሎ ማለት እዩ። መጽሓፍ ክዛረብ ከሎ ኩሎም ሓጢኦም ክብሪ ኣምላኽ እንታይ ገይሮም? ክብሪ ኣምላኽ ሲኖማ፣ እቲ ስፕለንደር፣ እቲ ኣብኡ ዝነበረ ግሎሪ ናይ ኣምላኽ ካብኡ ተላዒሉ ማለት እዩ። ሶ ኣዳም ካብኡ ገለ ነገር ከም ዝተወስደ ፈሊጡ፣ ካብኡ ገለ ነገር እንታይ ከም ዝገበረ፣ ከም ዝተላዓለ ፈሊጡ። ክገርመኩም ኣዳም ብክብሪ እዩ ተኸዲኑ ነይሩ፣ ብርሃን እዩ ተኸዲኑ ነይሩ፣ ስጋ ዝተኸድነ ኣይኮነን። ገለ ነገር ምስ ተላዕለ ግን እንታይ ጥራይ ኣይኮነ፣ ካባይ ዝተወስደ ሓደ ነገር ኣሎ ኢሉ ማለት እዩ። ኣሕዋተይን ኣሓተይን፣ እንታይ ኢኻ ክትብል ደሊኻ ትብልኩም? ኣምላኽ ንሰብ ክፈጥሮ ከሎ ብመልክዑ፣ ከም ምስሉ ገይሩ ፈጢርዎ። ከም ንሱ ብርሃን ዝተኸደኖ፣ ኣብ ሓድሽ ኪዳን ክመጽእ ከለና ኸ ከምኡ እዩ። ብርሃን እዩ ናይ ሓሳብ ኣምላኽ። ብርሃን ክንክደን፣ ብርሃን ክነብር እዩ እቲ ሓሳብ ኣምላኽ። እንድሕር ሪኢኹም ኣብ ግብረ ሃዋርያት ምዕራፍ 8 ብዛዕባ ፊልጶስ ክሰብኾ ከሎ፣ ኣብ ምዕራፍ 7 ብዛዕባ ፊልጶስ እንታይ ኢሉ? ንሱ ገጹ ከም መልኣኽ እንታይ ይገብር ነይሩ? እንታይ ይገብር? የብርህ ነበረ ኢልዎ። ገጹ እንታይ ይገብር ነይሩ? እቲ ዝዓበየ ፍልልይ ናይ ሓድሽ ኪዳን ብሉይ ኪዳን ናይ ምንታይ ፍልልይ ምዃኑ ትፈልጡ ዲኹም? ናይ ክብሪ ፍልልይ እዩ ዘለና። ናይ ምንታይ ኢለ? ናይ ክብሪ። ካልኣይ ቆሮንቶስ ምዕራፍ 3 ክዛረብ ከሎ ከምኡ ኢሉ። እንታይ ኢሉ? እታ ዝመጸት ኣገልግሎት ሞት ብምንታይ መጽያ ኢሉ? ብክብሪ። ንሳቶም ሲ ንገጽ ሙሴ ንምርኣይ ክሳዕ ዝስእኑ ነቲ ሓላፊ ክብሪ ኢሎም። እንታይ ሓላፊ ክብሪ? ባይዘወይ ኣነ ሓደ ነገር ግርምኒ። ጁስ ብዛዕባ ዘለዎም እምነትን ሃይማኖትን ዓሌትነትን ብጣዕሚ ኩሩዓት እዮም። ንሕና ኸ ክርስትያናት፣ ንሕና ኸ እቶም ብክርስቶስ ዝኾን ተስፋ ዘለና ሰባት፣ ዝሓሸ ክብሪ ዝተቐበልና ሰባት፣ ንሳቶም እኮ ሙሴ እዩ ወደ መዝሙርና ኣይኮነ፣ ክብሪ ሙሴ እዮም ሪኦም ኣቦታትና እኮ እዮም ኢሎም። ንሕና ግን ካልእ ክብሪ፣ ክብሪ ክርስቶስ ዝተገልጸሉ። ጽባሕ ንዕኡ ፊት ንፊት እንታይ ክንገብሮ ኢና? ክንሪኦ ኢና። ሽዑ ኸ ንዕኡ ክንመስል ኢና። ንክርስቶስ ሓደ ግዜ ዮሃንስ ኣብ ቀዳማይ መልእኽቲ ዮሃንስ ከምኡ ጽሒፉ፣ ረኣዩ ኢሉ። እታ ኣቦ ከመይ ዝበለት ፍቕሪ፣ ውሉድ ኣምላኽ ክንበሃል፣ እታ ኣቦ ከመይ ዝበለት ፍቕሪ ኣፍቀረና። ከምኡ ድማ ሽዑ ግን ዮሃንስ ዘይተረድኦ ሓደ ነገር ነይሩ። ሕጂ እንታይ ከም ንኸውን ኣይተገልጸን ኢሉ። ንሱ ምስ ዝግለጽ ግና ኢሉ፣ እንታይ ይገብር ኢሉ? ንዕኡ ክንርኢ ኢና እሞ ንዕኡ ከም ንመስል። ዮሃንስ ሓደ መዓልቲ ከመይ ከም ዝመስል ርእይዎ። ራእይ ዮሃንስ ምዕራፍ 1 ምስ በለ፣ የዒንቱ ከም ሃላልታ ሓዊ ኢሉ፣ ጸጉሩ ከም ኣሳሒታ በረድ፣ ኣእጋሩ ከም ኣብ ሓገዶ ዝረስን ኣስራዚ። ንዕኡ ኢኻ ትመስል። ንመን ከም ትመስል ኣሎ መዓልቲ ክነግረካ ደልየ። ንመን ኢኻ ምዕራፍ 3 ዘይተገልጸሉ ኣብ ራእይ ዮሃንስ ምዕራፍ 1 ተገልጺሉ። ስለዚ ሰባት ንመን ክንመስል ኢና ተልኩስ ንክርስቶስ። ዕላማ ኣምላኽ እዚ እዩ ነይሩ ማለት እዩ። ምክንያቱ ንክርስቶስ ክትመስሎ ተኾንካ ብሓደ ነገር ኢኻ ትመስሎ። ብምንታይ? ብክብሪ። ብምንታይ ኢኻ ትመስሎ? እስከ ብክብሪ እየ ዝመስሎ በሉ። I'm speaking the word of God። እንታይ የብለኩሞ? ብክብሪ ኢኻ ትመስሎ ንኣምላኽ። ንክርስቶስ ብምንታይ ኢኻ ትመስሎ? That's why ጎይታ ኣቦ ቅድሚ ምስራት ዓለም ዝነበረኒ ክብሪ ኣኽብረኒ ምስ በለ፣ ነቲ ቅድሚ ምስራት ዓለም ምሳይ ዝነበረ ክብሪ ንዓያቶም ሃብክዎም። እንታይ ይብና? ክብሪ፣ the same ክብሪ። ኣሕዋተይን ኣሓተይን፣ ፕሊስ ምሳይ ኩኑ። እግዚኣብሔር ከኽብረኩም እዩ መደቡ። እግዚኣብሔር ናይ ክብሪ ህይወት ክትነብሩ እዩ መደቡ። ስለዚ መጽሓፍ ክዛረብ ከሎ ኩላትና ብቁልዑ ገጽ ኢሉ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ። እንታይ እንዳገበርናዮ? እንታይ እንዳገበርናዮ? ነቲ ክብሪ ጎይታ ንክርስቶስ እናጠመትካዮ ንዑ እናመሰልካ ኢኻ ትኸይድ። ካበይ? ካብ መንፈስ ጎይታ ኢሉ፣ ካብ ክብሪ ናብ ካልእ ክብሪ፣ ናብ ምስሊ ኣርኣዩ ንልወጥ ኢሉ። ናብ ምስሊ ኣርኣያ መን? ናብ ምስሊ ኣርኣያ ክርስቶስ። ብዝረኣኻዮ መጠን ንዑ ኢኻ ትመስል። ብዝረኣኻዮ መጠን ንዑ ኢኻ ትመስል። ብዝረኣኻዮ መጠን ንዑ ኢኻ ትመስል እዩ። ስለዚ እግዚኣብሔር እንታይ ከኽብረካ ደልዩ? Still he want to manifest his glory on your life። እዚ መደብ ኣምላኽ፣ እዚ ሓሳብ ኣምላኽ፣ እዚ ዝተፈጠርካሉ ዕላማ። ኩሎም እቶም ሓጢኣት ገይሮም ዝበልናዮም፣ ክብሪ ኣምላኽ ስኢኖም ዝበልናዮም፣ እታ ትግርኛ ክብሪ ኣምላኽ ስኢኖም እያ ትብል። ኣብቲ እንግሊሽ ክብሪ ኣምላኽ ጎዲልዎም እያ ትብል። እንታይ ትብል? ጎዲልዎም። ክብሪ ኣምላኽ ምስ ጎደለ ኣብ ህይወትካ ዝገብር ዝኸውን ብዙሕ ነገር እዩ ዘሎ። ንሕና ግን ንኣምላኽ ስብሓት ይኹኖ። ንሱ ንምንታይ መዲብና? ንምንታይ መዲብና? ንውዳሴ ክብሪ ጸጉኡ። ንውዳሴ ክብሪ ጸጉኡ። ብፍታው ፍቓዱ ኢሉ ከዓ መሊሱ። ብጣዕሚ እዩ ዝገርመኒ። ካባና ከይከውንሲ ብጸጋ ኮይኑ እቲ ጉዳይካ። ብምንታይ ኮይኑ? ብጸጋ ካብ እግዚኣብሔር፣ ብእግዚኣብሔር ኮይኑ ነገራት። ኩሉ ብመን ኮይኑ? ብእግዚኣብሔር ካብኡ ኮይኑ ማለት እዩ። እንታይ ኢሎም? ኣሕዋተይ ክብለና። ኣሕዋቱ ክንኮኖ። You know what? ኣሕዋተይ ምባል እኮ ቀሊል ኣይኮነን። ጎይታ ኣሕዋተይ ክብለካ ቀሊል ነገር ኣይኮነን። ምናልባት ሕጂ ቀሊል ዝመስለና እቲ ግሎሪ ስለ ዘይረኣናዮ፣ እቲ ክብሪ፣ እቲ ኣባና ክግለጽ ኣብ ቅድሜና ዘሎ ክብሪ ስለ ዘይተገልጸ ቀሊል ይመስለና። መጽሓፍ ክዛረብ ከሎ ግን እቲ ኩሉ ምእንቱ ኩሉ ብኡ ዝኾነ እዩ። ንብዙሓት ኣሕዋት እንታይ ኢሉ? እናእተዎም ኢልዎም። ናበይ እናእተዎም? ጎይታ ናብ መስቀል ክኸይድ ከሎ ንስኻ ናብ ክብሪ እንዳኣተኻ ትኸይድ ነርካ። ጎይታ ናብ ውርደት እንዳኸደ ከሎ ንስኻ ናብ ክብሪ እንዳኸድካ ትኸይድ ነርካ። እቲ ዕላማ ናይ መስቀል እንታይ እዩ? ንብዙሓት ኣሕዋት ናበይ? ናብ ክብሪ መተን ከእትዎም ኢሉ። ነቲ ርእሲ ምድሓኖም ብምንታይ? ብስቅያት ክፍጽሞ ተገቦ ኢሉ። ናይ ጎይታ ስቅያት ክትርኢ ከለኻ ናትካ ክብሪ ክረኣየካ ክኽእል ኣለዎ። እግዚኣብሔር መደብ ዝገበሮ እንታይ ምዃኑ ትፈልጡ ዲኹም? ናይ ጎይታ ስቅያት ንዓኻ እንታይ ኣምጻልካ? ክብሪ። ሕዚ ኣሕዋተይን ኣሓተይን፣ እግዚኣብሔር ንዓና እንታይ ክገብረና ደልዩ? ክብሪ ከካፍለና ይፈጢርና። ውርደት ከካፍለና ይፈጠረና። እንታይ? ክብሪ። ኣለኹም ምሳይ? እንታይ ኢለ? ሻውት! ክብሪ። ማሎ ራዳቫንያ ሳንት። እንታይ ኢለ? ክብሪ። ኩሉ ካብ ምንታይ ኮይኑ ምስልኩም? ብፍታው፣ ብፈቓዱ፣ ደስ ኢልዎ። His good will። ንዕኡ እንታይ ገብሮ እዩ? ይሕጉሶ እዩ። ንመን ኢለ? ንእግዚኣብሔር እንታይ ገብሮ እዩ? ይሕጉሶ እዩ። ንጎይታ እንታይ ገብሮ እዩ? ይሕጉሶ እዩ። His love was intentional unto us። ናቱ ፍቕሪ ንዓና፣ ናባና እንታይ እያ ነይራ? ብዕላማ ዝተገብረት ፍቕሪ እያ ነይራ። ስቅያት ብሙሉ ዝተገብረ ብምንታይ ነይሩ? ብዕላማ ንዓና ከኽብረና ኢሉ ዝገበሮ ጉዳይ እዩ። ንብዙሓት ኣሕዋት እንታይ መታን ከገብሮም ኢሉ? ናብ ክብሪ። ንብዙሓት ውሉድ ናብ ምንታይ? ናብ ክብሪ መታን ከእትዎ። እስከ ሎም መዓልቲ ብክርስቶስ ከቢረ እየ። እስኪ ሎም መዓልቲ ብመን፣ ብመን? ኣነ ብክርስቶስ ከቢረ እየ። ብመን? ያ። ሰባት ተደልዮም ተጎምጮም ይጠምቱኻ፣ ተደልዮም ተሓዊሎም ይጠምቱኻ፣ ተደልዮም ገለ ይገምቱኻ። ንስኻ ምስ ምንታይ? ጉዳይካ ምስ ኣምላኽ ጥራይ ክኾን ኣለዎ። ጉዳይካ ምስ መን ኢለ? ጉዳዩ ምስ ኣምላኽ ዝኾነ ሰብ ኣብ ውሻጠ እዩ ዝፍለጥ። ጉዳዩ ኣብ መን ዝኾነ ኢለ? ክገርመኩም፣ ሰብ ኣገልግል ኢልኒ ኣይተገልግል ኢልኒ፣ ደገ ከፊትለይ፣ ክብሪ ንኣምላኽ። ነዞም ኣብ ዘለዉ ኣገልገልቲ ደገ ዝተዘኸፍቱለይ። ሞር ግዳ ዝሓስቦ እንታይ? ኣምላኽ ንዓይ ስለምንታይ እዚ ኩሉ ነገር? ካበየናይ ውርደት ኣልዒሉስ ሕጂ ንህዝቢ ኣምላኽ፣ ነቲ ብደሙ ዝተዓደገ ኣዝዩ ክቡር ህዝቢ ከዛረቦ ፈቃደኛ ዝኾነ ኣምላኽ እንታይ ስለ ዝኾንኩ እየ ኣነ? Who am I? መን ስለ ዝኾንኩ? Only one thing፣ ፍታው ፈቃዱ ስለ ዝኾነ፣ ስለ ዘፍቀረኒ ጥራይ። እንታይ ስለ ዝበለ? ስለ ዘፍቀረና ፍታው ፈቃዱ ስለ ዝኾነ። ኣሜን ኣሜን። እስከ ኣፍቂርኒ ይበሉ። የስ፣ ዋጋ ተኸፊልለ ይበሉ። የሱስ ክርስቶስ ጎይታ እዩ። ኣሜን ኣሜን። እንኳዕ ብምንታይ ኮነ? እንኳዕ ብጸጋ ኮነ። ብጸጋ ተዘይኮይኑ ካብቶም ቀዳማይ ትዕቢተኛታት ኣነ ምኾንኩ። ብኽእለትና ተዝኸውን ነይሩ ንርእስና ገለ መሰልና እሞ ንኣምላኽ ክንዲ ክብሪ ንህብ ንርእስና ክብሪ ምንደለና። ጎይታ ካብቲ ቀዳማይ ንፈሪሳውያን ዝነቕፎም ብኸምኡ እዩ። ንስኻትኩም ንሓደ ሕድኩም እንታይ ትገብሩ ኢሉ? ክብሪ ትቀባበሉ ኢሉ። ነታ ካብ ኣምላኽ ዝኾነት ክብሪ ግና እንታይ ዘይትገብሩ? ካብ ኣምላኽ ክብሪ እንድሕር ደሊኻ ኣብ ውሻጠ ኢኻ ትፍለጥ። ጎይታ ክሳብ መዓስ? ጎይታ እንታይ እቲ መልእኽቲ? ጎይታ እንታይ ክዛረብ? ጎይታ መልእኽተይ እንታይ እዩ? ጎይታ ንመን እየ ክዛረቦ? ምኽንያቱ ኩሉ ግዜ ልኡኽ ንመን እዩ ከሐጉስ እዩ ዝለኣኽ? እቲ ዝለኣኽ። ልኡኽ ንመን ኢለ? ንለኣኽ እዩ። ኣብዚ ዘመን እዚ ናይ ኣምላኽ ክንከውን ቀሊል ከይመስለኩም። ብዙሕ ክፉእ ዘመን ኢና ዘለና። ኣዝያ ክፍእቲ ዓለም፣ ካብታ ዝነበረት እናኸፍአት ትኸይድ ዘላ ዓለም። እንታይ ኢለ? ኣዝያ ኣዝያ እናኸፍአት ትኸይድ ዘላ ዓለም። ከም ክርስትያናት ብመከራ ክንሓልፍ ግዲ። ከምኡ ዶ ኣይኮነን? ክርስትያን ብምዃንካ ጥራይሲ ዓለም ትጻረረካ። ክርስትያን ብምዃንካ ጥራይ ሲስተም ናይ ምድሪ እንታይ ገብረካ እዩ? እንታይ ገብረካ እዩ? ይጻረረካ፣ ይጻባኣካ። መጽሓፍ ክዛረብ ከሎ ኣብ ካልኣይ ቆሮንቶስ ምዕራፍ 4 ከም ዝብል ቃል ኣሎ። ሃሌሉያ። ካልኣይ ቆሮንቶስ ምዕራፍ 4 ካብቲ ቁጽሪ 16 ዘሎ ሓሳብ ከንብቦ እየ። እቲ ሸዓ ዝሓልፍ ቀሊል ጸበባና ኢሉ። እንታይ ዝገብር? ሸዓ ዝሓልፍ። ብግዜ ክትበሎስ መዓስ ዝሓልፍ ኢልና? እዘን ኣብ ምድሪ ዘለና 80 ዓመት ሸዓ እየን ዝበሃላ። 100 ዋላ ተጌርካ እንታይ እየን ዝበሃላ? ዋላ 1000 ግበር ሸዓ እየን ዝበሃላ። ዋላ 1000 ጌርካ ኣብ ምድርስ ብመከራ ተሓሊፈን ምስ ናይ ዘለኣለም ክቑጸር ከሎ እንታይ? ሸዓ። ኣዝዩ ቁሩብ፣ ኣዝዩ ውሑድ። ሸዓ ዝብል ናይ ትግርኛ ሓሳብ ኢንስታንት፣ ቬሪ ሓጺር ማለት እዩ፣ ሊትል ማለት እዩ። እቲ ሸዓ ዝሓልፍ እንታይ ከ ኢልዎ? ቀሊል። እንታይ ጸበባ? ቀሊል። ዝኸብደካ ክመስል ይኽእል እዩ። ኣይከበደካን። ጸጋ ኣምላኽ ጥራይ በል። ጸጋ ኣምላኽ እንታይ ክገብረካ? ከፈጽመካ። ኣጀሚርካ እንታይ ክገብረካ? ከፈጽመካ። እንታይ ክገብረካ ኢለ? ከፈጽመኒ። እንታይ ክገብረካ ኢለ? ከፈጽመካ። እታ ኣጀሚርካ እግዚኣብሔር ከፈጽመካ እዩ። ናይ እምነትካ ጀማሪ ተኾይኑ ናይ እምነትካ እንታይ ክኸውን እዩ? ደምዳሚያ ክኸውን እዩ። ከወዳእካ እዩ። ኣሜን ኣሜን። ጳውሎስ ከምኡ ኢሉ ኣብ ቀዳማይ ተሰሎንቄ ምዕራፍ 5 ከምኡ ኢሉ ኣብ ቁጽሪ 18 ብዘገሎ ስጋኹም መንፈስኩም ነፍስኹም ብዘይ መንቅብ ክኸውን ይተሓሎ ምስ በለስ ሽዑ ኸ ዝጸዋዕኩም ኣምላኽ እሙን እዩ እሞ እንታይ ክገብረኩም እዩ? ንሱ ከም ዝገብሮ ከም ዝፈጽምኩም ተረዲኤ ኣለኹ እዩ። ኣሜን ኣሜን። ሕዚ ትሽዓ ዝሓልፍ ቀሊል ጸበባ። ኣብዚኣ ሰለስተ ናይ ትግርኛ ቃል ተጠቒሙ፣ ሽዓ፣ ቀሊል፣ ጸበባ። ሽዑ ቀጺሉ ዘሎ ሓሳብ እንታይ እዩ ዝብል? እንታይ እንታይ? ጎይታ ይባርኽክን በዚ ዘለኹም መዘምራን። ማእለያ ዘይብሉ፣ ማእለያ ማለት ካውንትለስ፣ ኑመርለስ፣ እንታይ ቁጽሪ ዘይብሉ ማለት እዩ። ማእለያ ዘይብሉ፣ ብቁጽሪ ክቆጽሮ ኣይከኣለን ሰብ። እንታይ ኢልዎ? ማእለያ ዘይብሉ ኢልዎ። እንታይ ዘይብሉ? ማእለያ ዘይብሉ። Which means ክትኣልዮ ኣይትኽእልን ኢኻ። ዳይሬክሽን ክተትሕዞ እንታይ ትገብር ኢኻ? ኣይትኽእልን ኢኻ እዩ ዝብል ዘሎ። ማእለያ ዘይብሉ እንታይ? ማእለያ ዘይብሉ እንታይ? ብሉጽ ከኣ ኢልዎ ሽዑ። እንታይ ኢልዎ? ብሉጽ። ባይ ዘ ወይ ኣብዚ ዘዛርብ ዘሎ ቃል ኣምላኽ እዩ። ናይ ሰብ ኣይኮን፣ ናይ ሰብ ብሉጽ ኣይኮን ዘረበካ ዘሎ። ናይ ኣምላኽ ብሉጽ እዩ ዝዛረብ ዘሎ። ናይ ምንታይ ብሉጽ? ናይ ኣምላኽ ብሉጽ። ብሉጽ ምስ በለ ሽዑ እንታይ ቀጺሉ? ናይ ዘለኣለም፣ which means time limit ዘይገብሮ ማለት እዩ። ቀዳማይ ክነግርኩም፣ ሰብ ካብ ሓጢኣት፣ ካብ ክብሪ ናብ ሓጢኣት ምስ ወደቐ፣ ኣብዛ ምድሪ እዚኣ ክነብር ከሎ ቀዳማይ ሊሚት ዝገብሮ ታይም እዩ። ግዜ እዩ ሊሚት ዝገብሮ። ኢፊሸንሲ ናይ ህይወትካ ብምንታይ ዝልካዕ? ብግዜ እዩ ዝልካዕ። እዚ ግን ግዜን ቁጽርን ዘይብሉ እዩ ዝብለካ ዘሎ። ኣሜን ኣሜን። እንታይ ዘይብሉ? ቁጽርን ዘመንን ዘይብሉ። ናይ ዘለኣለም ምሉእ። እንታይ ኢለ? ምሉእ፣ ጎደሎ ዘይብሉ። ምሉእን ጽቡቕን ውህበት ኢሉ። ካበይ ካበይ? ካብቲ ምምላስ ጽላሎት ዘይብሉ ኣቦ ብርሃናት እዩ። ምሉእ ውህበት። ምሉእ። እዚ ሸዓ ዝሓልፍ ቀሊል ጸበባኻስ እንታይ ማለት? ማእለያ ዘይብሉ። ናይ ዘለኣለም ብሉጽ፣ ብሉጽ ኣይጠጠው ኣይበለን። ኣነ ብጣዕሚ እዩ ዝገርመኒ። ጳውሎስ እንታይ ዓይነት ቃላት ኢኻ ተኣርድ ዘለኻ እዩ ዝመስለኒ። ምሉእ ሽዑ ኸ ረዚን ኢልዎ። እንታይ ኢልዎ? እንታይ ኢሉ? ረዚን። Are you somebody with me? ሓደ ሰብ ምሳይ የለን ረዚን ዝብል ሰብ? ረዚን። ረዚን ማለት ብምንታይ ኢኻ ትሓጽቦ? ረዚን ማለት ዝኸበደ። ባይዘወይ ናይ ኣምላኽ ፕሬዘንስ ብምንታይ ዝግለጽ? ብክብደት ኮይኑ። ክብደት ኮይኑ ዝግለጽ። ብምንታይ ኢለ? ብክብደት። ረዚን። ክብሪ ኢሉ ሽዑ። ኣብ መወዳእታ እንታይ ኢሉ? እዚ ብሉ እንታይ ኢሉ? ማእለያ ዘይብሉ፣ ብሉጽ፣ ናይ ዘለኣለም፣ ረዚን፣ ምሉእ፣ እንታይ ኢሉ? ክብሪ። ኩሉ ጸጽቡቑን ከበድቲ ቃላት ተጠቒሙስ ንምንታይ ተጠቒሙሉ? ንክብሪ ተጠቒሙሉ ማለት እዩ። ግሎሪ፣ ክብሪ ኢሉ። ሸዓ ዝሓልፍ ነዚ ኩሉ ነገር ዘዳልወልካ። ምናልባት ኣብ ምድሪ ተስፋ ዘይብልካ ተመሰለካ፣ ኣብ ሰማይ ብዙሕ ተስፋ ኣለካ። ኣብ ሰማይ እንታይ ኣለካ ኢለ? ብዙሕ ተስፋ ኣለካ። በዚ ማእለያ ዘይብሉ ተስፋ ኣለካ። ረዚን ተስፋ ኣለካ። ክብሪ ኣለካ ኣብ ሰማይ። እግዚኣብሔር እንታይ ዝገበሮ? ዘዳለዎ። ኣሜን ኣሜን ኣሜን። እንታይ ዝገበሮ? እግዚኣብሔር ነዚ መዲብና። ንሸዓ ኢኻ ዘለኻ ኣብዚ። 40 ዲኻ ጌርካ ንሸዓ ኢኻ ዘለኻ። 70 ዲኻ ጌርካ ንሸዓ ኢኻ ጸኒሕካ። 80 ዲኻ ጸኒሕካ ንሸዓ ኢኻ ጸኒሕካ። ተሪፈናኻ ዘለኻ ካብ ሸዓ ዝውሕዳ እየን ተሪፈናኻ ዘለኻ። ካብ ሸዓ እንታይ ዝገብራ? ሕዚ እግዚኣብሔር እንታይ ዘዳለወልካ? ማእለያ ዘይብሉ፣ ረዚን፣ ምሉእ፣ ኤክሰለንት ዝኾነ። ባይዘወይ ኣምላኽ ዝህበካ ውህበት ኤክሰለንት ዝኾነ ውህበት። እዚ ኣምላኽ ኣዳሊና ዘሎ። ስለምንታይ ተልኩም? ኣምላኽ ነዚ መዲብና ኣሕዋተይን ኣሓተይን። ንውርደት ኣይተመደብካን። ንሕስረት ኣይተመደብክን። ንምንታይ ኢኻ ተመዲብካ? ንኽብሪ ኢኻ ተመዲብካ። ንኽብሪ። እግዚኣብሔር ካብ መጀመርያ ክሓስበካ ከሎ ነዚ እንዳሓሰበ እዩ ፈጢርካ። እንታይ እንዳሓሰበ ኢለ? እዚ እንዳሓሰበ፣ ክብሪ እንዳሓሰበ፣ ውዳሴ ዕቤቱ እንዳሓሰበ። ኣሜን ኣሜን። እንታይ እንዳሓሰበ? እንታይ እንዳሓሰበ? የሱስ ክርስቶስ ጎይታ እዩ። እግዚኣብሔር ነዚ እንዳሓሰበ እዩ ዳሊና። ስለዚ ብዛዕባ ርእስኻ ትሓስብ ከለኻ ኣነ እግዚኣብሔርን ዘኽበረን ሰብ እየ። ሓደ ግዜ ንጉስ ንሓደ ማርዶካይ ዝበሃል ሰብ ከኽብሮ ደልዩስ እንታይ ኢሎ? ንጉስ ከኽብሮ ዝደለየ ሰብ። ኣቱም ሰማይ፣ ሰማይ ከኽብሮ ዝደለየ ሰብ። ኣያያያያያ። ክርስቶስ ከኽብሮ ዝደለየ ሰብ። ኣምላኽ ከኽብሮ ዝደለየ ሰብ ኢልካ ትሓትት ዘለኻ። ንዓይ ኣኽቢርኒ። I know what's coming። እንታይ ይመጽእ ከም ዘሎ እንታይ ይፈልጥ እየ? ናበይ ይኸይድ ከም ዘለኹ እፈልጥ እየ። እግዚኣብሔር እንታይ ከም ዘዳለወለይ ይፈልጥ እየ። ጽባሕ ፊት ንፊት ነቲ ገንሸል እንታይ ክገብሮ እየ? ክርእዮ እየ። I wish ምርኣይ ጥራይ ኣይኮነ፣ ንዕኡ ምምላኽ ከማን ብጣዕሚ እዩ ደስ ዝብለካ። ሓደ ግዜ ጴጥሮስ ከምኡ ኢሉ፣ ብጣዕሚ ደቂሱ ጸኒሑሲ ግሎሪ ቀስቂሱ እንታይ ገይርዎ? ኣተንሲዎ። ሽዑ ጴጥሮስ ብድቁሱ ስለ ዝዛረብ ነበረ እንታይ ከም ዘሎ ኣይፈልጥን። ጎይታ ኢልዎ፣ ንዓና ኣብዚ ምንባር እንታይ ኢልዎ? ጽቡቕ ኢልዎ ማለት። ኣበይ? ኣብቲ ንጎይታ እንታይ ዝረኣየሉ? ክዳውንቱ ልክዕ ከም ጻዕዳ፣ ገጹ ከምታ ብሓይሊ ተብርህ ጸሓይ ምስ ኮነ ማለት እዩ። ኣብኡ ኢና ንሕና ተመዲብና። ንዕኡ እዩ እቲ መደብ ኣምላኽ። እዚ ሓሳብ ኣምላኽ ኣብ ህይወትና። ኣምላኽ ኣብ ህይወትና ክገብሮ ዘሎ ነዚ እዩ፣ ካልእ ኣይኮነን። እዚ ፕሊስ፣ እንታይ ከም ዝሓሰብካ ሕሰብ ኩሉ ግዜ። ኣምላኽ ከም ጉዳይካ ምስ ሰብ ኣይትግበሮ። ጉዳይካ ምስ ኣሕዋትካ፣ ምስ ኣሓትካን ኣይትግበሮ። ናይ ብሓቂ ይብለኩም ዘለኹ። ሓደ ብቐረባ ዝፈልጦ ሰብ ነይሩ፣ እንታይ እዮም ንዓና ዘይቅበሉና ገለ ኢሉኒ። ኣንታ ግደፎ፣ ሰብ ክቕበለካ ሰማይ ተቐቢልካ እንድዩ። ንምንታይ ኢኻ ንርእስኻ ምስ ሰባት ኣተሓሕዛ ጉዳይካ? ኣምላኽ ደገ ኣገልግሎት ከፊልካ ክተገልግል ኢኻ፣ ተዘይከፊልካ ኸ ተዕርፍ፣ እንታይ ገዲሽካ? ተዕርፍ። ንምንታይ መሲልኩም? ኣገልግሎት ጥዑም ኣይኮን፣ ጸጋ ኣምላኽ ስለ ዘለዎ ይጥዕም፣ ፍቕሪ ኣምላኽ ስለ ዘለዎ ይጥዕም። Based on my experience ማለት እዩ። እዚ እንታይ ክብለኩም ስለ ዘሎ ኣሕዋተይን ኣሓተይን፣ ኣምላኽ ተኸቢርካ ክትኣቱ ከለኻ ኣምላኽ ከም ዘኽበሮ ሰብ፣ ክትወጽእ ከለኻ ኸ ኣምላኽ ከም ዘኽበሮ ሰብ። Think about ኣምላኽ ከም ዘኽበረካ፣ ሰብ ከም ዘኽበረካ፣ ብሉጽ ኣምላኽ እንታይ ከም ዝገበረ፣ ከም ዘኽበረካ ትፈልጡ ዲኹም? ዳንኤልሲ ካብ ናይ ንጉስ ምብላዕ ምብላዕሲ፣ ኖ፣ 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 ጥረ እንዳበላዕኹም ምስ ኣምላኽ ይሕሸኒ ኢሉ። እንታይ እንዳበላዕኹም? ጥረ ምረ እንዳበላዕኹም ምስ ኣምላኽ ይሕሸኒ። ክገርመኩም ከ፣ እቲ ቤልሻጥር ዝበሃል ካልእ ንጉስ ነታ ሕልሚ ወይ ከዓ ነታ ጽሕፍቲ እንድሕር ፈቲሕካያ ኢልዎ፣ ኣብዛ ባቢሎን እንታይ ክትገብር ኢኻ ኢልዎ? ክትነግስ ኢኻ ኢልዎ። ሽዑ ዳንኤል እንታይ ኢልዎ? እቲ ንግስነትካ ንዓኻ ይሕሸካ ኢልዎ። ኣነ ኣበይ ከም ዝነግስ ዝፈልጥ ኢልዎ። ኣነ ኣበይ ከም ዝነግስ ጽቡቕ ገይረ ዝፈልጥ ሰብ ኢልዎ። ኣበይ ዝነግስ መሲልኩም ዳንኤል? ኣብ ላዕሊ እዩ ዝነግስ። ጎይታ ክመጽእ ከሎ ንግስነተይ ካብ ምድሪ ኣይኮነትን ኢልዎ። ካብ ምንታይ እያ ንግስነተይ? ካብ ምንታይ እያ? ካብ ላዕሊ እያ። ካብ ላዕሊ ዝመጸ ልዕሊ ኩሉ እዩ። ኣሜን፣ ኣሜን። ካብ ላዕሊ ዝመጸ ልዕሊ ኩሉ። ቀዳማይ ሽግርና ንኣምላኽ ስለ ዘይፈለጥና እዩ። ቀዳማይ ጸገምና ኣምላኽ ኣብ ህይወትና ኢንቨስት ዝገበሮ ስለ ዘይፈለጥና እዩ። ጳውሎስ ንኤፌሶን ከምኡ ኢልዎ። ኣብ ምዕራፍ 1 ኣብ ቁጽሪ 19 ከምኡ ኢልዎ። ኣምላኽ ንክርስቶስ ካብ ምዉታት ክተንስኦ ከሎ ኢልዎ። ኣብዛ ዓለም እዚኣ ጥራይ ኣይኮነስ፣ ኣብታ ትመጽእ ዓለም ድማ ምስ ኣርኣሶ፣ ኣብ ልዕሊ ኩሉ ምልኪ፣ ሽመት፣ ጉይትነት እንታይ ግበሮ? ምስ ኣርኣሶ። ኣባና ድማ ዝገብር ዘሎ ሓይሊ እንታይ ምዃኑ እንታይ ንገብር? ምእንታን ክትፈልጡ። እንታይ እዩ ተገይሩ ዘሎ? ኣብ ክርስቶስ ብዛዕባኻ እንታይ ተገይሩ? ኣብ ክርስቶስ ብዛዕባኺ እንታይ ተገይሩ? ኣብ ክርስቶስ ብዛዕባ ህይወትካ እንታይ ተገይሩ? መደብ ኣምላኽ ኣብ ህይወትካ፣ ምኽሪ ኣምላኽ እንታይ ተገይሩ? እዚ ክትፈልጡ እንታይ ገብረልኩም ኣለኹ ኢሉ ጳውሎስ ሳልሳይ ሰማይ መጺኡ ብዛዕባ ዝተጸሊስ ኣነ ብዛዕባ እዚ ክጽሊ ኣለኒ። ጎይታ ኣባይ እንታይ ኢኻ ሓሲብካ? እንታይ ኢኻ መዲብካ? ኣብ ዘመን እዚ እንታይ ኢኻ መዲብካ? እንታይ ኢኻ ክትዛረብ ደሊኻ? ምኽርኻ እንታይ እዩ? ኣሜን፣ ኣሜን፣ ኣሜን። Are you with me? ምሳይ ኣለኹም? ሕዚ ሓደ ነገር ሕሰቡ ኣሕዋተይን ኣሓተይን። ንውዳሴ ክብሩ፣ ጸግኡ፣ ብፍታው ፍቓዱ፣ ነዚ ኢኻ ተመዲብካ። ኣምላኽ እዚ እዩ ገይሩ። ብዛዕባ ሽግራትካን መከራትካን ዋላ ከይትሓስብ፣ ብዛዕባ ሓጢኣትካ ዋላ ከይትሓስብ እንታይ ገይሩ መሲልኩም? ብኡ ኢላ ቁጽሪ 7 ከማን ትቕጽል። እንታይ ኣለና? ሕድገት ሓጢኣት። ከምቲ ሃብቲ ጸግኡ እንታይ ኣለና? ሕድገት ሓጢኣት ኣለና እዩ ዝብል። ሕዚ ኩሉ እቲ ኣምላኽ ብዛዕባኻ ክገብሮ ዝግብኦ ነገርስ ሓንቲ እኳ ከይገደለ ፈጺምዎ እዩ እግዚኣብሔር። ኩሉ ነገር ፈጺምዎ እዩ። ሽግርና ግን እቲ ኣምላኽ ኣብ ህይወትና ዝገበሮ ነገር ኣይንፈልጦን ኢና። እቲ ኣምላኽ ብክርስቶስ ገይሩ ንዓና ዝገበሮ ነገር ኣይተረዳእና፣ ኣየስተውዓልናን ኣለና። ስለዚ ነገራትካ ምስ ምንታይ ተተሓዞ? ምስቲ ጎረቤትካ ዘሎ፣ ምስ ጥቓኻ ተተሓዞ ማለት እዩ። ኣነ ብጣዕሚ ካብ ትገርመኒ ሓንቲ ጥቕሲ ኣላ። ኣብ ክልተ ቦታ እየ ረኺበያ፣ ተመሳሳሊ ሓሳብ ስለ ዝኾነ። ሓደ ግዜ ኣሳፍ ካብቲ ቤት መቕደስ ወፂኡ። ወፂኡ ነቲ ኣብ ምድሪ ዝግበር ኩሉ ጽቡቕን ሰናይን ነገር ርእዮ። በቃ እቶም ረሲኣንስ ዝኾነሎም ነገር ርእዩ። ብምንታይ ተጸናኒዑ ትፈልጡ ዲኹም? መጻኢ ከም ዘይብሎም፣ ኣብ ሰማይ ግደ ከም ዘይብሎም ስለ ዝረኣየ። ሽዑ ምሳሌ ከዓ ከምኡ ኢሉ፣ ብሓጢኣተኛታት እንታይ ትግበር ኢሉ? ብሓጢኣተኛታት ኣይትግበር። ኣነ ክንደይ መዓልቲ ቀኒኤ ኣለኹ መሲልኩም? ምናልባት ንስኹም ዘይተቆነኹ ክትኮኑ ትኽእሉ ኢኹም። ኣነ ግን ቀኒኤ ኣለኹ ክንደይ መዓልቲ። ነዚ ኣምላኽ ዘይፈልጥ ሰብሲ ከምዚ። ኣነ ብዙሕ ግዜ ቀኒኤ ኣለኹ ብሓጢኣተኛታት። ሽዑ ናብ ጽሑፍ ምስ በልኩ ብሓጢኣተኛታት እሞ የሱስ ክርስቶስ ጎይታ እዩ። እንታይ ኢለኩም? ንውዳሴ ክብሪ ጸግኡ። ንውዳሴ ክብሪ ጸግኡ። ንዕቤት ኣምላኽ። ውዳሴ እንታይ ኢለኩም? ዕቤት ኣምላኽ። ዕቤት ኣምላኽ ብመን እዩ ዝግለጽ? እስከ ብኣይ ዝግለጽ በሉ። ኣባይ ዝግለጽ በሉ። ኣብ ኣህዛብ ኣብ ምድሪ ዝግለጽ ብኣኻ እዩ፣ ብኻልእ ኣይኮነን። ኣምላኽ ዕቤቱ ክገልጽ ተደልዩ ሕጂ ካብ ሰማይ መልኣኽ ኣይሰድድን እዩ። ንዓኻ ይሰደካ። ንዓኻ እንታይ ይገብር? ተንቀሳቐስ ወደይ ዝብለካ። ሲድራቅ ሚሳቅ ዓብደንጎ ኣብቲ ሓዊ ኣይንኣቱን ኢና ምስ በሉ፣ ኣብቲ ሓዊ እውን ምስ ኣተዉ፣ እቲ ንጉስ እንታይ ከም ዝበለ ትፈልጡ ዲኹም? ድሕሪ ሕጂ ንኣምላኽ ሚሳቅ ሲድራቅ ዓብደንጎ እንታይ ዝገብር? ሕሱም ዝዛረብ ዘበለ ኢሎም። እዚ ኣምላኽ ብመን ከቢሩ ማለት እዩ? ብኦም ከቢሩ ማለት እዩ። ዕቤቱ ተራእዩ ማለት እዩ። ናይዚኦም ኣምላኽ ዋላ ብሓዊ ተእትዮም ኢኻስ እንታይ ጸጉርኻ ከማን ከይሸተተ ድወጽእ እዩ። እዚ ሓዊ ናይ ብሓቂ ድዩ ምስ ፈተነ ኸዓ ኢዱ ኣብኣ ስሒንዋ ማለት እዩ። ምክንያቱ ተዘንዲድዎም ዝገለ ከይከውን ኢሉ ምስ ፈተነ ኣብኣ ስሒንዋ። ኣሕዋተይን ኣሓተይን፣ please think something። ናይ ብሓቂ ንቃል ኣምላኽ ንኣምኖ እንተ ደኣ ኮይና፣ ናይ ብሓቂ ቃል ኣምላኽ ብዛዕባና እንታይ ኢሉ? ጎይታ ኣብ ዘመን ኣገልግሎቱ ሓደ ነገር ተዛሪቡ። እንታይ ተዛሪቡ መሲልኩም? ወዲ ሰብ ከም ተጻሕፈሉ ይኸይድ ኣሎ ኢሉ። ከም እንታይ ኢለ? ከም ተጻሕፈሉ። ንስኻ ከመይ ትኸይድ ኣለኻ? ከም ተጻሕፈልካ? ንስኻ ከመይ ትኸይድ ኣለኻ? ከም ተጻሕፈልኪ፣ ከም ዘይተጻሕፈልኪ? እቲ ቀዳማይ ክትምርምሮ ዝግባእካ ህያው ቃል ብዛዕባይ እንታይ ይዛረብ? ብዛዕባይ እንታይ ይዛረብ? ክርስቶስ ብዛዕባይ እንታይ ገይሩ ኣሎ? ጎይታ ብዛዕባይ ዝፈጽሞ ነገር እንታይ? ኣምላኽ ኣብ ክርስቶስ ኮይኑ ብዛዕባይ ዝገበሮ እንታይ እዩ? ኣነ ክርኢ ከለኹ ንውዳሴ ክብሪ ጸግኡ፣ ዕቤቱ ኣምላኽ ብኣይ ክገልጽ እዩ። ክብሩ ብኣይ ክገልጽ እዩ። ክብሩ ብኣኻ ክገልጽ እዩ። ክብሩ ብኣኻ ክገልጽ እዩ። እስከ ሓደ ግዜ ካብ ዘለና ተሲና ብዛዕባ እዚ ክንጽሊ ኢና። ጎይታይን ኣምላኸይን ክንብሎ ሎም መዓልቲ ብዛዕባ እንታይ? ብዛዕባ ክብሪ ጸጋኻ፣ ክብርኻ፣ ውዳሴኻ፣ ዕቤትካ፣ ግርማኻ። ሙሴ ሓደ ግዜ ምስ ዓበየ ከምኡ ገይሩ፣ ብዙሕ ተኣምራት ምስ ገበረ፣ ባሕሪ ኤርትራ ምስ ጨደ፣ ብዙሕ ተኣምራት ምስ ገበረ፣ ካብ ከውሒ ማይ ምስ ኣውፀአ፣ ሓደ ግዜ ግን ጎይታ ኢልዎ፣ ኣቦ እግዚኣብሔር እንታይ ኢልዎ? ክብርኻ ክርኢ ደሊ ኣለኹ። ናይ መጨረሻ ሕቶ ዝመፀ ሙሴ እንታይ ስለ ዝኾነ ትፈልጡ ዲኹም? ስለ ዝዓበየ። እንታይ ስለ ዝገበረ ኢለኩም? ስለ ዝዓበየ። ንሕና ድማ ምስ ዓበና እንታይ? ጎይታ ገጽካ ክርኢ ደሊ ኣለኹ። ዋይ? ንዓኻ ምስ ረኣኹ፣ ንዓኻ ምስ ረኣኹ ንዓኻ ክመስል እየ። ንዓኻ ምስ ረኣኹ ንዓኻ ክመስል እየ። ካብኡ ናባኻ ዝኣቱ ኣሎ፣ ካባኻ ኸዓ ዝወፅእ ነገር ኣሎ። ስለዚ ኢኹም ኢሉ፣ ንሕና ኩላትና ብቁልዑ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ። ኣሜን ኣሜን። ዘለኽዎ ናይ ክብሪ ህይወት እስከ በሉ መዓልቲ። በሉ በሉ፣ ዘለኽዎ ናይ ክብሪ ህይወት እኹል ኣይኮነን። ናብ ካልእ ክብሪ ክሰግር ደሊ ኣለኹ። ናብ ዝሓሸ ስግሪ ክሰግር፣ ናብ ዝበለጸ ክብሪ ክሰግር፣ ናብ ዝሓሸ ክብሪ ክሰግር፣ ናብ ዝበለጸ ክብሪ ክሰግር። ጎይታ እናጠመትኩ ክጥምተካ፣ እናጠመትኩ ክጥምተካ፣ እናረኣኹ ክረኣኸካ፣ ክትንክፈካ ክትንክፈኒ፣ ክትንክፈካ ክትንክፈኒ፣ ክርእየካ ዒንተይ ንዓኻ ክሪኣ፣ ንዓኻ ዒንተይ ክሪኣ፣ ንዓኻ ምስ ረኣኹ ርእሰይ ክርኢ፣ ንዓኻ ምስ ረኣኹ እቲ ንስኻ ዝገበርካዮ ክርኢ፣ ንዓኻ ምስ ረኣኹ ንርእሰይ ክፈልጣ መታን ክትረድኣኒ ደሊ ኣለኹ። ሎሚ ጸጋ ኣብጽሓለይ። ሎሚ ጸጋ ኣብዝሓለይ። ነቲ ዝጸዋዕካኒ ዕላማ፣ ነቲ ዝተጸዋዕክዎ ዕላማ፣ ዝተጸዋዕክዎ ጽዋዕ ናይ ዘለኣለም ቅዱስ ጽዋዕ ኣብኡ ፊት መታን ክገብር ጸጋ ኣብዝሓለይ። ግሬስ ኣብዝሓለይ በሎ ሎም መዓልቲ። ሓደ ግዜ ብቋንቋ ተዛሪቡ። ማዳስ ኣዲቫንያ ዳላቫናሞስ። ኣቦ በኢየሱስ ክርስቶስ ያው ስም ንህዝብኻ ባርኾ ኣለኹ። ቫዳስ ኣሌቭራዳ ሳንታ። ብጸጋ ንህዝብኻ ባርኾ ኣለኹ። ብምስትውዓል ንህዝብኻ ባርኾ ኣለኹ። ብጥበብ ንህዝብኻ ባርኾ ኣለኹ። ብምስትውዓል ንህዝብኻ ባርኾ ኣለኹ። ማዳስ ኣዲካታቫንያ ሜንታ ቫንያ ዳላቫነሞስ ቬዴሞንቶ ኦካታካዬ ፓራዶ ሳንታ ፓራዶስ ኣዲቫ ሜዶንዶ ኮዳ ቫንያ ሰንት። My Father, my Father፣ ኣባ ሮዳ ቫንያ ሳንት። ኣባ በሎ ሎም መዓልቲ። ኣባ በሎ ሎም መዓልቲ። ኣባ በልዎ ሎም መዓልቲ። ኣባ በልዎ ሎም መዓልቲ። ጽዋዓካ ኣለኹ በልዎ። እጽዋዓካ ኣለኹ። ነዝተጸዋዕክዎ ዕላማ ንኽብሪ ውዳሴኻ፣ ንውዳሴኻ መታን ክኸውን፣ ንኽብርኻ መታን ክኸውን ሎሚ ጽዋዓካ ኣለኹ በልዎ። Call him, call him, call him። ጸውዕዎ፣ ጸውዕዎ ሎማዓልቲ፣ ጸውዕዎ ሎማዓልቲ። ንሱ ምስ ጸዋዕኩሞ ደበኽ ዝብል ኣምላኽ፣ ቀልጢፉ ደበኽ ዝብል ኣምላኽ፣ ቀልጢፉ ዝምልስ ኣምላኽ፣ ቀልጢፉ ዝረድእ ኣምላኽ። ሻዳላሞ እንታካያሞ ሻዳላ።